ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ደሃይ ኤርትራውያን ተቓደምቲ ከምኡውን ናይ ውሽጢ ዓዲ ንጥፈታት ሒዝና መጺና ኣለና። ሰናይ ምክትታል። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ኤርትራዊት ተቓዳሚት ብሽክለታ ክለብ ዓራግ ሞናሊዛ ኣርኣያ ናብ ጀርመናዊት ክለብ ካንዮን ስትራም ዛንዳክሪፕት ከም ተጸንበረት እታ ክለብ ሓቢራ። ናይ 2025 ናይ ጽርግያን ናይ ግዜ ውድድርን ሻምፒዮን ኤርትራ ዝኾነት ሞናሊዛ፣ ምስዛ ንዓባይ ጋንታ ትምግብ ኮንቲኔንታል ክለብ ክሳብ 2027 ዘጽንሓ ናይ 2 ዓመታት ውዕል ፈሪማ ኣላ። እዛ ጓል 22 ዓመት ትስፍውቲ ተቓዳሚት ምስዛ ናይ UCI ደረጃ ዘለዋ ክለብ ውዕል ድሕሪ ምፍራማ፣ ኣካል እዛ ጋንታ ምዃነይ ኣዝየ ተሓጒሰ ኣለኹ። ኣብ ቀዳማይ ወቕቲ ብዙሕ ክመሃርን ኣብቲ ዝካፈሎ ጸወታ ተወዳዳሪት ክኸውን ትጽቢት ኣለኒ። ብሉጽ ውጽኢታት ከመዝግብ ድማ ዓሊመ ኣለኹ ኢላ። ዳይሬክተር ስፖርት እዛ ክለብ ዝኾነት ጎስያ ጃሲንካ፣ ኣብ ብቕዓት እዛ ሓንቲ ካብ ብሉጻት ኤርትራውያን ኣፍሪቃውያን ተቓደምቲ ዝኾነት እምነት ከም ዘለዋ ገሊጻ። ንሞናሊዛ ኣብ ሻምፒዮን ዓለም እየ ረኺበያ ዝበለት እዛ ዳይሬክተር ስፖርት፣ ቅድሚ ቁሩብ ሳምንታት ናብ ጋንታና ክትጽንበር ስለ ደለየት ተራኺብና ነይርና። ኣዝዩ ሞራል ዘለዋን ቆራጽን ኮይና፣ ኣብ ዓለም ካብ ዘለዋ ሓያላት ኣፍሪቃውያን ተቓደምቲ ሓንቲ ምዃና ርኢናያ። ድሕሪ እቲ ውድድር ብሓንሳብ ተዛሪብና፣ ብዙሕ ሓቦ ኣብኣ ተዓዚበ። ንሳ ናብ ኤውሮጳ ተጓዒዛ ብምውዳር ብቕዓታ ከተርኢ ድሌት ከም ዘለዋ ገሊጻትልና። ሓያል ፓንቸርን ናይ ግዜ ተቓዳሚ ታይም ትራያሊስት ናይ ምዃን ዓቕሚ ዘለዋ መስለኒ። ኣብ ቅድም ብሽክለታ ዘለዋ ክእለትን ናይ ምብህሃል ኮሙኒኬሽን ዓቕማን ክንሰርሕ ከድልየና እዩ። እዚ ንጎኒ ገዲፍና ግና ዓቢ ፍቕሪ ብሽክለታ ኣለዋ። እዚ ኸኣ ዓቢ ተቓዳማይ ንኽትከውን መሰረታዊ ነገር ኮይኑ ይስምዓኒ። ምኽንያቱ ብዘይ ሓቦ ዝብጻሕ ዝኾነ ነገር ስለ ዘየለ ክትብል ኣድናቖታ ገሊጻ። ክለብ ካንዮን ኣብ ዝሓለፉ ዓመታት ንትስፉዋት ኣፍሪቃውያን ደቂ ኣንስትዮ ተቓደምቲ ክተፈርምን ክትሕግዝን ምጽናሓ እዩ ዝሕበር። ኣብዚ እዋን ከኣ ኪንዮ ንኤርትራዊት ሞናሊዛ ኣርኣያ ንኢትዮጵያዊት ሻምፒዮን ናይ ጽርግያን ናይ ግዜ ውድድርን 2025 ናይ ጁኒየር ማለት ማእከሎት ተቓደምቲ ዝኾነት ጽገ ካሕሳይ እውን ኣፈሪማታ ኣላ ብናይ 3 ዓመታት ውዕል። እዘን ተቓደምቲ እዚአን ከኣ ኣብ ዓለም ለኻዊ መድረኽ ንዘሎ ደረጃ ኣፍሪቃ ክብ ከብላ ትጽቢት ይግበረለን። ኣብ ናይ ግዜ ውድድር ሻምፒዮን ኣፍሪቃ 2025 ትሕቲ 23 ዓመት ሳልሳይ ደረጃ ዝወጸት ሞናሊዛ፣ ናይዚ እዋን ንኤርትራ ወኪላ ኣብ ናይ UCI ክለብ ተጠርኒፋ ትወዳደር እንኮ ተቓዳሚት ክትከውን እያ። ውድድራታ ምስ ፈለመት፣ ኣብ ዝስዕቡ እዋናት ወይ ዓመታት ከኣ ካልኦት ተቓደምቲ ከምዚ ዕድል ረኺበን ናብዚ ደረጃ ብምብጻሕ ንብዝሒ ደቂ ኣንስትዮ ተቓደምቲ ከብዝሕኦ ትጽቢት ይግበረሉ። ኣብ ሲኔማ ሰመረ ጥዑሙ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ዓመታዊ ዝሰላሰል ናይ ጽርግያ ውድድር ጉያ ዞባ ማእከል ሰንበት 14 ታሕሳስ ኣብ ቀንዲ ጎደናታት ኣስመራ ብክልቲኡ ጾታ ተኻይዱ። ኣብቲ ካብ ባሕቲ መስከረም ተበጊሱ ዓበይቲ ጎደናታት ኣስመራ ሓሊፉ ኣብ ባሕቲ መስከረም ዝተዛዘመ ውድድር ደቂ ተባዕትዮ ኣትሌታት ናይ 25 ኪሎ ሜተር ጸወታ እዮም ኣካይዶም። ካብ ክለባት ፍረ ጻዕርን ሰገንን፣ ካብ ንኡሳን ዞባታት ገዛ ባንዳን ጎዳይፍን፣ ብውሱናት ኣትሌታት ከኣ ዕዳጋ ሓሙስን ማእከል ከተማን ከምኡውን ናይ ውልቂ ኣትሌታት ተሳቲፎም። ኣብ ብሉጽ ቁመና ዘሎ ኦሎምፒካዊ ኣትሌት ዳዊት ሳዕረ ካብ ክለብ ፍረ ጻዕሪ ሚኒስትሪ ሕርሻ ከኣ ኣብ ናይ መወዳእታ ሜትሮታት ንኣትሌት ንኡስ ዞባ ጎዳይፍ ሳይሞን መብራህቱ በሊጹ ብ1 ሰዓት 14 ደቂቕን 13 ካልኢትን ቀዳማይ ኣትዩ። ኣብ ናይ ውሽጢ ሃገር ውድድራት ካብቶም ቀስ ብቐስ ቁመንኦም ዘዕብዩ ዘለዉ ኣትሌታት ዝኾነ ሳይሞን 3 ካልኢታት ድሒሩ እዩ ተሸላሚ ብሩር መዳልያ ኮይኑ። ንገዛ ባንዳ ዝወከለ ምኩር ኦሎምፒካዊ ኣትሌት ዑቕበ ክብሮም 12 ካልኢት ድሒሩ ሳልሳይ ደረጃ ክሕዝ እንከሎ፣ ደቂ ጋንትኡ ሴሚ ካሎን ዮናታን ክፍለን ራብዓይን ሓምሻይን፣ ኣትሌት ፍረ ጻዕሪ ናሆም ተስፋይ ሻድሻይ ኣትዩ። ኣብቲ ወርትግ ዋሕዲ ኣትሌታት ዝረኣዮን ልዑል ቁላሕታን ስራሕን ከም ዘድልዮ ኣፉ ከፊቱ ዝዛረብ ናይ ደቂ ኣንስትዮ ውድድር 10 ኪሎ ሜተር ሸፊኑ ትሽዓተ ኣትሌታት እውን ተወዳዲረን። ዝሓለፈ ቀዳመ ሰንበት ኣብ ስታድየም ኣስመራ ኣብ ተኻየደ ናይ ትራክ ውድድር ኣብ 3000ን 5000ን ሜትሮ ቀዳመይቲ ዝወጸት ኣትሌት ፍረ ጻዕሪ ሚኒስትሪ ሕርሻ ዲያና ሻይካ ኣብዚ ናይ ሰንበት ውድድር እውን ደጊማ ጸብለል ኢላ። እዛ ትስፉውቲ ጎያይት ነዚ ርሕቀት ብ28 ደቂቕን 29 ካልኢት ዛዚማ እያ ቀዳመይቲ ኣትያ። ኣብቲ ሰሙን ንናይ 10,000 ውድድር ናይ ትራክ ጸወታ ዝተዓወተትሉ ፊዮሪ ገብረሂወት ካብ ገዛ ባንዳ 15 ካልኢት ድሒራ ካልኣይ ደረጃ ሒዛ። ኣባል ጋንታ ኢንሹራንስ ሚካል ገብረሚካኤል ከኣ ብ29 ደቂቕን 16 ካልኢትን ውድድር ዛዚማ ሳልሳይ ደረጃ ኣትያ። ኣርያም ሓድሽን ፉርቱና ማእከልን ካብ ንኡስ ዞባ ጎዳይፍ፣ ሳምራ ዓንዶም ካብ ፍረ ጻዕሪ ካብ ራብዓይ ክሳብ ሻድሻይ ንዘሎ ደረጃ ተማቒለንኦም። ብዘይካዚ ብምትሕብባር ፌደሬሽን ኣትሌቲክስ ዞባ ማእከልን ሃገራዊ ማሕበር ኣእምራውን ምዕባላውን ስንክልና ከምኡውን ቤት ትምህርቲ ኣብርሃ ባህታ ዝተወደበ ናይ ኣእምራውን ምዕባላውን ስንክልና ከምኡውን ናይ ዓይነ ስውራን ናይ ሓጺር ሜትሮ ውድድር እውን ተኻይዱ ነይሩ። በዚ መሰረት ኣብ ዓይነ ስውራን ደቂ ኣንስትዮ ብሩር ኣረጋይ፣ ሰላማዊት ሃይለ ስላሴን ዮርሳሌም ሃይለን፣ ብደቂ ተባዕትዮ ሃብተማርያም ሰመረኣብ፣ ኣይመን መሓመድ፣ ዓብደላ ሕመድን ካብ ቀዳማይ ክሳብ ሳልሳይ ኣትዮም። ኣብ ኣእምራውን ምዕባላውን ስንክልና ድማ ሓያት ኣሕመዲን ማእከል ከተማ፣ ሳሮን ተኽለ ዕዳጋ ሓሙስ፣ ብስራት ተስፋዝጊ ካብ ኣባሻውል፣ ኣብ ደቂ ተባዕትዮ ኸኣ ኣቤል ሓድጉን ስምኦን ተስፋኣለምን ካብ ገጅረት፣ ሓምዛ ዓብደልሓይ ካብ ኣኽርያ ተመሳሳሊ ደረጃ ሒዞም። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ንዘይተወሰነ ግዜ ተሰጋጊሩ ዝጸንሐ ናይ ሓድሽ ዓመት ስፖርት ኩዕሶ እግሪ ዞባ ማእከል ሰንበት 14 ታሕሳስ ደንደን ኣንጻር ኢንሹራንስ ብናይ ደቂ ኣንስትዮ፣ ደንደን ኣንጻር ቀይሕ ባሕሪ ኣብ ናይ ደቂ ተባዕትዮ ብዘካየዶ ናይ ሱፐር ካፕ ጸወታ ኣብ ስታዲየም ኣስመራ ፈሊሙ። እዚ ቅድሚ ስሩዕ ውድድር ዓመተ ስፖርት 2025-26 ተሰርዐ ሱፐር ካፕ ተሰምየ ናይ ዋንጫ ጸወታ ንፈለማ ግዜ ተኻይዱ። ኣብ ክልቲኡ ጸወታ ዓሚ ቀዳመይትን ካልኣይትን ኮይነን ዛዘማ ጋንታት ከኣ ተራኺበን። ዝበዝሕ እዋን ኣብ ናይ ፍጻሜ ጸወታ ዝራኸባን ቀንዲ መዋድርትን ዝኾና ናይ ደቂ ኣንስትዮ ጋንታ ደንደን ኢንሹራንስ ኣብ ዘካየዶ ጸወታ ናይዚ ዓመተ ስፖርት መኽፈቲ ግጥም ነይራ። ናይ ዓሚ ሻምፒዮን ዝኾነ ደንደን ኣብ ቀዳማይ እብረ ዝያዳ ረቢሓ ኣብ መበል 22 ደቂቕ ካብ ሄርሞን እዮብ መሪሕነት ድሕሪ ምሓዛ ብተኸታታሊ ካብ ፈቓዱ ገዳሙን ክብረት ሓይለኣብን ሸቶታት ወሲኻ 3-0 መሪሓ ንዕረፍቲ በቲ ገፊሕ ውጽኢት ወጺኣ። ደንደን ነዚ መሪሕነት ክትዕቅቦ ወይ ክትውስኸሉ ትጽቢት እናተገበረላ ግና ድሒራ ተበራበረት ኢንሹራንስ ኣብ መበል 70 ደቂቕ ካብ ኢክልያስ ዓብደል ነስር ናብ ጸወታ ዝመለሰታ ሸቶ መዝጊባ። ኢንሹራንስ ድሕሪ 8 ደቂቕ ብመንገዲ ረሃዋ መንግስተኣብ ካልኣይቲ ሸቶ ብምቑጻር እውን ንደንደን ኣብ ጸቕጢ ሸይማታ። ሓሊማ ዓብደላ ራብዐይቲ ሸቶ ብምቑጻር ግና ደንደን 4-2 ተዓዊታ ናይዚ ዓመት ቀዳመይቲ ዋንጫ ብምልዓል ብጽቡቕ ነቒላ ኣላ። ተጻዋቲት ደንደን ሄለን ሚካኤል ናይቲ ግጥም ብልጽቲ ተጻዋቲት ተባሂላ። ጸወታ ናይተን ወትሩ ኣብ ዝራኸባሉ ዓቢ ምትህልላኽ ዘርኣያ ዓበይቲ ጋንታ ደቂ ተባዕትዮ ዞባ ማእከል ደንደንን ቀይሕ ባሕርን ስዒባ ተኻይዳ። ደንደን ብተመሳሳሊ ከም ናይ ደቂ ኣንስትዮ ናይ ዓሚ ሻምፒዮን ዞባ ማእከል ምንባራ ኣይርሳዕን። ቀዳማይ እብረ ብዙሑልን ዘይመሳጢ ምንቅስቓስ እዩ ፈሊሙ። ንቀዳማይ ሓላው ውልዳታ ክብሮም ሰሎሞንን ኣካፋልያ ንሆም ታደሰ ብተፈላለየ ምኽንያት ዝኸሰረቶም ደንደን ኣጥቃዓያ ሮሜል ዓብዱ ካብ ተኸላኻላይ ቀይሕ ባሕሪ መንጢሉ ኣብ መበል 11 ደቂቕ መሪሕነት ዘትሓዘታ ሸቶ መዝጊቡ። ሮሜል ድሕሪ ገለ ደቓይቕ ብሓለቓ ጋንታ ቀይሕ ባሕሪ ዓብለሎም ተኽለዝጊ ተሃሪሙ ተቐይሩ ክወጽእ ተቐሲቡ። ደንደን ዕረፍቲ 1-0 መሪሓ ከኣ ወጺኣ። ኣብ ካልኣይ እብረ ቀዲማ ዘጋጠመት ዓባይ ፍጻሜ ቀይሕ ባሕሪ ዝረኸበታን ክተመዓራርያ ትኽእል ዝነበረት ፍጹም ቅላዕ እያ። ሓላፍነታዊ ዝወሰደ ቤንሁር ኣማኑኤል ግና ልዕሊ ድዳ ተሰዲዱ ዓባይ ዕድል ኣባኺኑ። ኣብ መበል 62 ደቂቕ ተኸላኻላይ ቀይሕ ባሕሪ ዓወት ወልደየሱስ ጎምቦሎ ብጸጋማይ ክንፊ ናብ ላንድ ዝተላእኸት ናጻ ቅላዕ ብርእሱ ገጩ ግና ንጋንቱ ኣመዓራርዩን ንቤንሁር ካብ ወቐሳ ድሒንዎን። ድሕሪ እዛ ሸቶ ኣዝያ ተማሒሸት ቀይሕ ባሕሪ ጽቡቕ ምቅባልን ምንባብ ተጻወትታን ዝተራእየለን ሸቶታት ብተኸታታሊ ኣብ መበል 77ን 88 ደቓይቕ ብመንገዲ መድሃኔ ረዳእን ቤንሁር እስቲፋኖስን ኣመዝጊባ ካብ ድሕሪት ተበጊሳ ዓቢ ናይ 3-1 ዓወት ሰኒዳ። ቀዳመይቲ ዕውትቲ ሱፐር ካፕ ደቂ ተባዕትዮ ድማ ኮይና። ፈላመይቲ ዋንጫ ናይዚ ወቕቲ ካብ ኣፍ ደንደን መንጢላ እውን ፍናና ኣበሪኻ ንሓድሽ ወቕቲ ነቒላ ኣላ። ብሉጽ ተጻዋታይ ናይቲ ግጥም ቤንሁር ኣማኑኤል ካብ ቀይሕ ባሕሪ ተሰምዩ። በዘን ጸወታት ተኸፍተ ኩዕሶ እግሪ ዞባ ማእከል ሓሙስ 18 ታሕሳስ ስሩዕ ናይ ሊግ ጸወታኡ ክፍልም እዩ። ኣብዚ ናይ ደቂ ተባዕትዮ ግጥማት ኣዱሊስ ኣንጻር ኩባንያ ሰገን፣ ኣልታሕሪር ኣንጻር ማይ ተመናይ ካብ ሰዓት 1 ድሕሪ ቀትሪ ጀሚረን ኣብ ስታዲየም ኣስመራ ክጻወታ እየን። ባርከ ዝኸበርኩም ተኸታተልትና ኣብ ዝቕጽል ትሕዝቶና የራኽበና። ሰሰናዩ። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።